سلام تخطات نايس channel كما يكنيكم كما يتخونوا سناي كتكونوا ناي وتر من يتيو لومي حنت فليز بلد عرسي نخلنا عبع زيوتنا تدلينا دما هيزا غريب لهم لومن ريارستي بزعبا امنات يقخون امون عركي امن تاي محازا امون افكاري امون بعل حدار امون مكايتي زيد اللي سب قالو إلي اي امن يعني كلنا بهيوتنا امون سباب زوريانا كلونا ندلينا مخنياتو امون تلكا امنات كاوز عب نجر سلازي اللي نايلومي ارسنا بزعبا امون سب زور يوم ملكتاتنا غنري سلازي كم وترو العمانا يزي channel امونا سبات لنفسنا خنكون امونا سبات ابزوريانا مسانا مكايت خمزلونا نخنفلت نفسنا كنفتش زوريانا نخنفتش اتحساس بانا نخنسفح تدلي ياخد كون امو كساب موداتا نفس وكف نطي حدش حبريتان حدش كستاتن كبرنا سلازي كان مجمريا نزا فيديو لايك باتن لايك رومولا كساب موداتا تخطاتلوا نابحواتكم دما كتعرفوا يمهصنكم so let's go هجي ملكتات ويكا characteristics ويكا بحري ናይ ሓደ እሙን ሰብ ከመይ ከም ምዃኑ ክንርኢና number 1 a loyal person fulfills promises of course እምነት ወይ እሙን ሰብ ክንብል ከለና ሓደ ቀዳማይ መለክዕናት እንታይ እዩ መብፅዓ ዝኣተኻዮ ምትግባር ክገብርየ ዝግበልካዮ ምግባር ክኾነ ዝበልካዮ እምነት ምስ ካልኦት ሰባት ጥራሕ ኣይኮነን ምስ ነፍስና ይቀንዲ ክገብሮየ ክኾነየ ክበፅሖየ ዝበልካዮ ነፍስኻ ቀፂልካ ምኻድ ማለት እዩ that's very important so for a loyal person promises are affirmations of their love and connection to people they value ስለዚ ንሓደ እሙን ሰብ ኩሉ ግዜ ቃሉ ክህብ ከሎ ልክዕ ከምዚ መብፅዓ ምእታዊ እዩ ዓብ መብፅዓ ስለዚ እዚያ ክገብረየ ከምዚ ክገብርየ ኢቭን ነፍስና ኣብዚ ኸይደ ነዚ ክገብርየ ነዚ ክፍፅም እየ እንድሕር ኢልና ዳርጋ ክንገብሮ ኣለና ኢልና ኢና ንኣምን ስለዚ ኣብ ነፍስኻ ንነፍስኻ ትቕሻ ተኾንካ ንኻልእ ሰብ ክትቀሸሽ እውን ክኸብደካ ኣይኮን ኩሉ ግዜ ድማ ኣብኡ ይዝረአ ስለዚ ነቲ ዝበልካዮ ምትግባር ትዛዕበየ ክፋል ናይ እምነት እዩ Studies show that promises hold emotional value as it affects trust when left unfulfilled. ስለዚ ሳይንሳዊ መፅናዕታት እንታይ ይብሉና መብፅዓታት ንገብሮም ኩሉ ግዜ ስምዒታዊ ዋጋ ወይ ከስምዒታዊ ነገር ስምዒት ዝሓዝዮም ነቲ ዝበልናዮ ዘይንገብሮ እንተኾይና ድማ ኩሉ ግዜ ኣብ ስምዒትና ስምብራት ኣለዎም a loyal person will care so much about you and your relationship እሙናት ሰባት ድማ መብዛሕትኡ ግዜ ኣብ ልዕሊ እቶም ሰባት ምሶም ዝቐርቡ ዓብ እምነትን ክብረትን ስለ ዘለዎም ነቲ ዝበልዎ ነቲ ዝሓንፀፅቦ ነቲ ዝመደብዎ ንኽገብርዎ ዓብ ድፍኢትን ዓብ ሓላፍነትን ይስምዖም so they never break their promises መብፅዓ ኣይሰብሩን when something comes up they will make up for it ኩሉ ግዜ መብፅዓ ምስ ገበሩ ወይ ቃል ምሳተው ወይ ክገብርዎ ምስ በሉ ካልእ ፀገም የጋጥሞምን ማለት የጋጥሞም እዩ እንታይ ግን ይገብሩ በኣጉ ምንጋር ዘድልዮ እንተኾይኑ በኣጉ ይነግሩ ምቕያር ዘድልዮ እንተኾይኑ ንኽቕየር ይሓቱ ዝከኣል ነገር ይገብሩ ስለዚ ኩሉ ግዜ ኣኽብሮት ስለ ዘለዎም ንፈልጦ ኢና እኮ ኣብ ስራሕና እንድሕር ዘይጥዕምና እንታይ ኢና ንገብር ወይ ደው ኢልና ይጥዕመናኒ ንብል ወይ ገለ ንገብር ስቕ ኢልና ይነብኩርን ኢና ልክዕ ከምቲ ንጥቕምና ንስራሕና ንሪዮ እቲ ዝምድናታትና ድማ ከምኡ ኣኽቢርና ክንሪዮ ከምኡ እዮም ዝርእይዎ እዞም እሙናት ሰባት ንብሎ ማለት እዩ they invest and uphold the relationships they have ስለዚ ነቶም ዘለዎም ዝምድናታት ድማ ኣኽቢሮም እዮም ዝርእይዎም ከም ዓብ ነገር ኣገዳሲ ነገር ስለ ዝርእይዎም ግዜኦም ይኹን ንብረቶም ኩሉ ነገሮም ኢንቨስት ይገብራቦም ወፍሪ ይገብሩ እዮም ብኡ መንፅር ድማ ትፅቢት ይገብሩሉን ሓጎስ ይረኽቡሉን number 2 they support and stand with you ኩሉ ግዜ ድግፉኻ ኣብ ጎንኻ ድማ ኣለዎ ኣብ ዝኾነ ይኹን ግዜ ድማ ኣብ ጎንኻ ደው ይብሉ ማለት እዩ they are genuinely happy and supportive in all aspects of life they believe in your dreams and celebrate your joys as their own ኩሉ ግዜ ኣባኻ እምነት ኣለዎም ካብ ልቦም ድማ ክሕግዙኻን ክድግፉኻን ኣብ ሕልምታትካን ኣብ መደባትካን ድማ ተሳትፎ ኣለዎም ናትካ ሓጎስ ብልቢ ይሕጉሶም ምሳኻ ድማ ይፅምብልዎ ናትካ ሓዘን ድማ ብልቢ ይስምዖም ምሳኻ ድማ ይሓዝኑ ስለዚ ኣብ ሓጎስካ ብዙሕ ሰብ ክፅምበረካ ይኽእል እዩ መብዛሕትኡ ግዜ ከምኡ ኣብ ፅቡቕ ነገር ኣብ ሓጎስ ኣብ ገለ መሓዙት ኣይትስእኒኻ ኣብ ግዜ ሽግርካ ግን ከም ወትሩ መብዛሕትኡ ሰብ ይሃድም እዩ እቶም ናይ ብሓቂ ዘፍቅሩኻ እቶም ናይ ብሓቂ ዝሓልዩልካ እሙናት ሰባት ድማ ኣብ ግዜ ፀገምካ ኢኻ ትፈልጦ እምበር ኣብ ግዜ ፅቡቕካ ኣይኮንካን
ግዜ ጽቡቕካ ኣዝማትካ ብዙሓት እዮም መሓዙትካ ብዙሓት እዮም ፈተውትካ ብዙሓት እዮም ኣብ ግዜ ፀገምካ ሽዑ እዮም ቶም ናይ ብሓቂ ዝሓልዩልካ ዝረኣዩ ማለት እዩ they are the ones who will stay if you're going through tough times and we are on the top ስለዚ እዚኦም ሰባት እዚኣቶም ኣብ ግዜ ጽቡቕካ ኣብ ጎንኻ ኣብቲ ዝሓሰመ ግዜኻ ድማ ብፍሉይ ኣብ ጎንኻ ደው ዝብሉ ንሶም እዮም ስለዚ እሙን ሰብ ዝበሃል ኣብ ክልቲኡ ኣሎ ገለገለ ሰባት ኣሎ ኣብ ፀገምካ ዝሕግዙኻ ኣብ ግዜ ሓጎስካ ግን ትርስዖም የለውን ኣብ ዙርያኻ እዚኦም ሰባት እዚኣቶም እሙናት ክኾኑ ይኽእሉ እዮም ግን መብዛሕትና ሰባት ኣብ ግዜ ሓጎስና ብዙሕ ሰብ ክንርስዕ ስለንርስዕ ከነስተውዕለሉ ዘለና ነጥቢ ድማ እዩ so ኣብ ግዜ ፀገምካ ዝደገፈካ ኣብ ግዜ ዓወትካ ብፍጹም ክትርስዖ ኣይግባኣን loyal person will never criticize or judge you when you fail of course ሓንቲ ኣገዳሲ ነጥቢ ድማ ኣብ ጉዕዞ ሂወትካ ክትወድቕ ክትዕንቀፍ ፀገም ከጋጥመካ ይኽእል እዩ ሓደ እሙን ዓርኪ ዝበሃል እሙን መሓዛ ዝበሃል እሙን ኣፍቃርን በዓል ቤትን ዝበሃል እንታይ እዩ ክትዕንቀፍ ከለኻ ዝፈርደካ ዘቆናፅበካ ኢለካ ነይረ እኮ ከምዚ ዝኾኑ እኮ ፈሊጠ ነይረ እናበለ ነቲ ጌጋኻ ዘስምረሉ ድዩ ወይስ ኖ ድሓን ፈቲንካ ኢኻ ብሕጂ እውን ኣሎ ጌና ካብኡ ተማሂርካ ተበገስ ስለ ዘተባብዓካ እዚኣ ኣገዳሲት እያ ስለዚ እሙናት ሰባት ኩሉ ግዜ ኣብቲ ናትካ ሕልምታት እውን ስለ ዝኣምኑ ንዓኻ ክትወድቕ ከለኻ ኣይፈርዱልካን እዮም ክሕግዙኻ ድማ ወትሩ ይብገሱ ማለት እዩ number 3 a loyal person values honesty እዚኣ very important one of the key ናይ ሎሚ ድማ እዚኣ እሙን ዓርኪ ወይ እሙን ሰብ ዝበሃል ኩሉ ግዜ ንሓቂ እውን የቐድም ኣብዚ ሕጂ ሓቂ የቐድም ክንብል ከለና ሓደ ግዜ ንዓኻ ደስ ዝብለካ ምናሉ እቲ ሓቂ ደስ ከይብለካ ኸሊ እሙን ሰብ ግን ኩሉ ግዜ ከም ዘላታ ክበካ እዩ ፍተዋ ፅላያ ምክንያቱ ኣብ ነዊሕ ግዜ ተሓቂያ ተገልግለካ ንስምዒትካ ከይትንክፍ ኢሉ ሓሶት ክነግረካ ይክእልኒ እዩ ምክንያቱ ሓሶት ኣብ መወዳእታ ሓሶት እዩ ዋላ ይእምንካ ሓሶት ምዃኑ ይተርፍኒ እዩ እዚኣ ድማ key feature ኣገዳሲት ነገር እዚኣ እያ ትኸውን a loyal person won't agree with you all the time but will make you benefit from knowing what is true ስለዚ እዚ እሙን ዓርኪ ወይ እሙን ሰብ ንብሎ ዘለና ኩሉ ግዜ ደጋፊኻ ወይ ምስ ሓሳብካ ዝርዕም ማለት ኣይኮነን ብዙሕ ግዜ ካብ ናትካ ዝፍለ ሓሳባት ክህልዎ ይኽእል እዩ በቲ ኮይኑ በቲ ግን እቲ ሓቂ እንታይ ምዃኑ ክነግረካን ክሕብረካን ይደሊ ንስኻ ፍተዋ ኣይትፍተዎ ኣብ ነዊሕ ግዜ ድማ ንሱ እዩ ዘገልግለካ እቲ ሓቂ so you will know the truth as loyal will know the truth as a loyal person will avoid telling white lies just to please you and make you feel better ስለዚ መብዛሕትኡ ግዜ ድማ ተሓቂ ክነግረካ እዩ ንዓኻ ደስ ዝብለካ ንዓኻ ንግዚኡ ስምዒትካ ዘረጋግጥ ኣይኮነ ኣብ ነዊሕ ዘገልግለካ ተሓቂ ስለ ዝኾነ ሓቀኛ ፊድባክ ክበካ እዩ ዝመርፅ እሱ ድማ ይቱ ኣገዳሲ ነገር you trust their faithfulness ብዙሕ ግዜ ከምኡ ስለ ዝገበሩልካ ቅድሚ ሕጂ ካብ ዝገበሩልካ ሓቅና ተምሃርካ ስለ ትኸይድ ድማ እምነትካን ኣብ ልዕሊኦም እናዓበየ ይኸይድ they are fully honest with you about everything even if something you don't want to hear መብዛሕትኡ ግዜ ድማ ብዙሕ ግዜ ሓቀኛ ምስልን ሓቀኛ ነገርን ሒዞም እዮም ዝቐርቡ ዋላ ምስናትካ ምስ ድሌታትካ ኣብቲ ኩነታት ዘይሰማማዕ ይኹን እቲ ሓቂ ሒዞም ይኸዱ እዚኣ ድማ ኣብ ነዊሕ ግዜ ከተገልግለካ ትኽእል እያ ስለዚ ሓቅነት ኣገዳሲ እዩ ኣብ እምነት ምክንያቱ ብሓሶት ዝተነጥቀ እምነት ትርጉም የብሉ ኣብ ሓቅነት ክምርኮስ ክኽእል ኣለዎ ንሰብ ድማ ትቐርቦ እንተኮይንካ ዝያዳ ሓቀኛ ፊድባክ ክትበለካ ንስምዒቱ ከይጎዳእካ ኦፍ ኮርስ ግን ኩሉ ግዜ ጉድለት ክገብር ከሎ ክትነግሮ ክትክእል ኣለካ ምክንያቱ ንክእረብ ምንታን ስምዒቱ ከይትንከፍ ገለ ኢልካ እንድሕር ሸለል ኢልካ ኣብ መወዳእታ እቲ ፀገሙና ጎልሐይ ዝኸይድ ንሱ ድማ ኣይክሕጎስን እዩ ንስኻ እውን ኣይክትሕጎስን ኢኻ እዚኣ ኣገዳሲት ነጥቢ ገይረ ርአያ ማለት እዩ number 4 a loyal person is selfless this is very very important ከምኡ ድማ እዚ እሙን ሰብ ዝበሃል ኩሉ ግዜ ፈታዊ ነፍሱ ይኮነን ንካልኦት ከም ነፍሱ ዘኽብር ማለት እዩ so they consider the needs of others rather than themselves ናቶም ድሌት ጥራይ ዘይኮኑስ ሓደ ግዜ እውን ካብ ናቶም ንላዕሊ እውን ናይቶም ካልኦት ሰባት ድሌታትን ፅቡቕ ነገርን ዘቐድሙ ሰባት እዮም they help and care without looking for something in return ክሕግዙ ከለዉ ክድግፉ ከለዉ ክገብሩ ከለዉ ድማ መለሳ ንኽረኽቡ ወይ ከዓ ግብረ መልሲ ንኽረኽቡ ኢሎም ኣይኮኑን ክገብርዎ ደስ ስለ ዝብሎም ናይ ካልኦት ሰብ ፅቡቕ ነገር ደስ ስለ ዝብሎም እዮም ዝገብርዎ መሊስካሎም ፅቡቕቲ ዘይመሊስካሎም ከዓ ስለምንታይ ደይገበርካለ ኢሎም ኣብኡ ቂምታን በቐልን ኣይሕዙን እዮም when in a relationship a loyal person checks on you to make sure you're doing great and make you feel safe and loved all the time ኣብ ፍቕሪ ኣብ ሓዳር እንተኮይኑ እዚ እሙን ሰብ ኩሉ ግዜ
كمي يسمعك له كمي يسمعك له بزعباخا تشيك زقبرو بزعباخا صبغ نجار كل جزء زقدسهم حماق صبغن فقرك سمعك عندما زسعر سباتهم they focus on your feelings and happiness أب سمعتاتكن حقوسكن دما يقدسوا مخنياتو مسؤم هلاوكي صبغ كتلو حقوسك تكون دليتون سلازغني you know a person's love for you is selfless when he or she dismisses all forms of cheating حدا سب أمنا زعينت بحريزي كم نفسه ولا نفسه زفكرة كم خانم تايتفلت بفلسو ما بلا ليخات ترتر مزهلو زخونه يخون ترتعرك فترة له زغل بفلا بحرارنا فرنا نزارب زلنا ملو بملو امنات بلا ليخات زلو تقوينو ناي بحق زفكر سبسوي مخنياتو بزع نجارات زت أرات سب كل جزء تترترع ملكت كله يقول كاب زيرو تبقيش كي كونت يخلي نبلينا عجن بحفشة زت أرات سب نسو من هالبعض زت أراترون كله يخلي أو وش تأمنا زي بلو سبون كون خلي ስለዚህ ኩሉ ዝጥርጥር ምክንያት አለው ማለት አይኮን ገለሰብ እምነት ዘይብሎም ሰባት አለው ስለዚህ ክጥርጥሩ ይግደዱ እዚ ሰብ እዚ ግን ሙሉ እምነት አለው ወላ ክትዕምጾ ወላ ከተበላሽዎ ትኽሊኻ ግን አመወዳታ ንስኻ ከምበር ንሱ አይጉዳኒ ምክንያቱ it's because cheating is the worst kind of selfishness ስርቂ ወይ ዝሙት ወይ ስካለ መኻድ ወይ እምነትካ ምግዳል ሓደ ካብቲ ቀንዲ ምልክት ናይ ስስዐ ስለዝኾነ ነካብዚ ነገር ሳቶም እምነቶም ምሉ እዩ Number 5, a loyal person value commitment. Of course, نريو زلنا بتاعت كلهم حيالات يوم. زيهم دمايم نحد سب يا أمني يكتب لنا رخين كاب بزي كحالف كتخلى على ويا أنا أموني يكتب لنا رخين كان نزل بتاعت زي كتمالك كتكيل على أمنت عبنا جر مهانو كنفلت علينا. Commitment is more than a promise. It's about dedication, determination, and conviction. So commitment مالت كم زي أتيخا أبو صنع مبال مالتي ويكام أبقى كام صنع مالتي commitment so زي مبتاع مقبار كل سب كجبر خلي أبقى له زي صنع جن committed person يزبها سلازي انتهي حتى صنعت كأبقى كام صنع انتهي حتى dedication توفينت ملو توفينت يدل determination كم دما قريس كام بقاس كالوت من قدتها ترغيبك زي لقلق زي مبال كمون conviction سلازي حدا سب committed كون دحر خوينو كل جزء نقط علنات كله كل نجار دما أو زودقي كون خلاله and committing service as the key to one's success ما بزحتك زي دما أبهيوتهم commitment زلهم صنع زخوني أبحد نجار صنعهم زمكتو نحد نجار اتبع بيلهم زحزوا كتصالنا بزلوا زخدوا السميم عوتات زخونو إذا عينت بحري أبفقري أبحدات رادي كون شابي وتكون قالك هاتهم مستيرنا عواتهم بلان كل سبي زوج أبلانو صنعوا زخيد أبو كي دخمة كي سلكي نقطع على زسرح نسي عود زخون أنا نايز commitment أبنت كونيز دلي زجمركو بكل حيلي كم زقط له دما أنا نفسي بتتجاجامي زنقرأ يسألوني يتكم يحمم I will still be doing what I love to do I discipline نخجبر جزياس إني so experts say people who value commitment are generally more loyal ስለዚህ እዚኦም ጽንዓት ዘለዎም ኣብ ነገራት ኣብ ዝኣምኑሉ ጽንዓት ዘለዎም መብዛሕቲ ግዜ ንሶም እዮም ካቶም እሙናት ዝኾኑ ይብለና they show their commitment to themselves their relationships career and goals ስለዚህ እቲ ጽንዓት ናቶም ድማ ኣብ ኩሉ ይዝረአ ኣብ ነፍሶም ኣብ ፕላናት ንሶም ዝገብርዎ ኣብ ዝምድናታቶም ኣብ ምሕዝነቶም ኣብ ፍቅሮም ኣብ ሓዳሮም ኣብ ስርሖም ኣብ ዕላማታቶም ኣብ ኩሉ ይንጸባረቕ ኣብ ገለገለን ኣብ ትባህርናትናሲ ኣብ ሓደ ነገር ጥራይ ኣይኮነን ኣብ ኩሉ ይዝደጋገም ስለዚ እዚኣ ኣገዳሲት እያ ጽንዓት ድማ ካብ መጠን ላዕሊ ኣገዳሲ when your relationship is filled with appreciation respect and understanding this indicates a loyalty ስለዚ ኩሉ ግዜ እምነት ዘለዎ ዝምድና በይን ይዝረአ ብኣድናቆት ብኣኽብሮት ከምኡውን ምርድዳእ ዘለዎ ክኸውን ከሎ ምልክት ናይቲ ንብሎ ዘለና እዩ ዝኸውን ናይ commitment ወይ ከዓ ናይ ሓደ loyal relationship ንብሎ ማለት እዩ a loyal person is reliable dependable ስለዚ እሙን ሰብ ድማ ኩሉ ግዜ ከምዚ ክገብሮ እዮም ዝበሉ ክገብርዎ ከም ዝኽእሉ ስለትፈልጥ ኣብኦም ክትተኣማመን ትኽእል ኢኻ ዘተኣማምኑ ሰባት እዮም reliable ማለት ዘተኣማምን ክንብሎ ንኽእል ኢና you know that you can depend on a loyal person to be there for you whenever you need them ስለዚ ሓደ እሙን ሰብ ካብ ነዊሕ ግዜ ርኢኻ ስለዝኣመንካዮ ኣብ ንሱ ዝበሎ ክጸንዕ ምዃኑ ተኣማሚንካ እውን ትኸይድ
أبسب كتتأمامن تخيل كدما أب confidence يزبكا زي تأمامن سبب تكاخن تلكا كل جزء حرجايو بفلاي دما بحداركا زي تأمامنكا نالبات أتسب تبغى نجار كل وقت لكن زي تتأمامن اللي تخينكا بزح نجار مسو نوح بلان كتكبر أشجاريو loyalty is one admirable quality that makes a great person ስለዚህ እዚ እምነት ንብሎ ዘለና ገለ ካብቶም ብሉፃት ባህር ናይ ደቂ ሰባት እዮም እሙና ሰባት ወርቂ እዮም ካብ ወርቂ ንላዕሊ እውን ምስኣቶም ዘለዎ ዝምድና ድማ ኩሉ ግዜ ኣዝዩ ደስ ዝብለካ እናዓንበበ ዝኸይድን እዩ ዕድለኛ እንተኮይንክ ድማ ነዚ ከምዚ ዓይነት ዝምድና ዝከኣለና ኩሉ ክንገብር ኣለና a loyal person will do anything to make sure that they don't disappoint the people they value ከም ድማ እሙና ሰባት ነቶም ዝኣምንዎም ሰባት ነቶም እምነት ዘሕድሩሎም እምነቶም ንኸይሰብርዎም ሕማቅ ከይስምዖም ዝከኣሎም ኩሉ እዮም ዝገብሩ እቲ ዝምድና ብዕድል ከይኮነሲ ብፃዕሮም ከም ዝኾነ ድማ ስለዝፈልጡ ቀፃልነት ብዘለዎ ዝከኣሎም ይገብሩ just as they are loyal they are also reliable ስለዚ እምነትን ኣተኣማማኒ ሰብን ዳርጋ ሓደ ክንብሎ ንኽእልና if you can rely on someone or your partner then it indicates the person can be loyal ስለዚ ኣብኡ ዝተኣማመን ተኮይንካ እሙን ሰብ ንኽኸውን ዝበለፀ ዕድል ኣለዎ ናይ መወዳእታ they have a positive attitude in life ኣመለኻኽታ ናቶም ኣብ ሂወት ድማ ኣወንታዊ እዩ እዚ እውን ኣገዳሲ ሰባት ኣለዉ ብተፈጥሮም ኣሉታዊ ነገራት ብኔጌቲቭ ዓይኒ ብኣሉታዊ ዓይኒ ጥራይ ዝጥምትዎ እዚኦም ሰባት እዚኦም እሙናት ሰባት ግን ኩሉ ግዜ እምነት ኣብ ሂወቶም ስለ ዘሎ ንነገራት ድማ ብኣወንታዮም ዝጥምትዎ someone with positive outlook on life steers away from too much drama and unnecessary conflict ኣወንታዊ ኣመለኻኽታ ዘለዎ ድማ መብዛሕቲ ግዜ ኣብ ሂወት ብዙሕ ጭቅጭቅን ድራማን ከምኡ ድማ ዘየድሊ ፅልእን ምቅያምን ክፈጥር ኣይደልን እዩ ምክንያቱ ንነገራት ብኣወንታ ስለ ዝጥምቶም ብንፃሩ ኣሉታዊ ኣመለኻኽታ ዘለዎ ኩሉ ግዜ ፀገምን ሽግርን ክፈጥርን ኣብኡታት ክነብር ይመርፅ instead of criticizing others they focus on the good and appreciate what people are doing ስለዚ ኣወንታዊ ኣመለኻኽታ ዘለዎ ሰብ ድማ ኩሉ ግዜ ንሰባት ፅቡቆም እዩ ዝርኢ ኣብ ኩነታት እቲ ፅቡቅ ጉዳይ ዝርኢ and that's very important ቀሊልካ ይመስለና ሓደ ኩነታት ምስ ተኸፈተ ዓይናይ ከፋሊኻ ትጥምት ዝበዝሑ ሰባት እቲ ጉድለት እቲ ፀገም እቲ ሕማቅ እዮም ዝጥምቱ ኣተኩሮም ሓንጎልና እውን ባዕሉ ናብኡ እዩ ዝኸይድ ንስኻ ግን ሓንጎልካ ትሬን ግበርዮ ነቲ ፅቡቅ ነገር ክጥምት ኣብ ፀልማት እውን ፅቡቅ ከም ዘሎ ኣብቲ ሕማቅ እውን ፅቡቅ ኩሉ ግዜ እንታይ ይብሉ ጫማ ዘይብሉ ሰብ ተሪኻ ንሓደ ሰብ እንታይ ዝረአዮ ድኽነት ሽግር ዓዘቕቲ ንጥዑይ ኣመለኻኽታ ዘለዎ ኸ ቢዝነስ ሳእኒ ገይረ ነዚ ሰብ ክሕግዝ ዝኽእል ኣገልግሎት እዩ ዝረአዮ ስለዚ እንታይ ትርኢ ንስኻ ሓንጎልካ ናበይ ፎከስ ዝገብርካ ካብ መጠን ላዕሊ ኣገዳሲ እዩ instead of criticizing others they focus on the good this improves the quality of life እዚ ኣመለኻኽታ እዚ ድማ ንዓኻ እዩ ዘገልግለካ ምክንያቱ ኣወንታዊ ኣመለኻኽታ ዘለዎም ሕጉሳትን ዕዉታትን ስለ ዝኾኑ ብሓፈሻ ድማ እሙን ሰብ ሂወቱ ምሉእነትን ሓጎስን ዓወትን ኣለዎ ምክንያቱ ቅሳነት ሰላም ድማ ምሱ ስለ ዝርከብ ብሓፈሻ ዛሎም ንሪኣ ዘለና ንነፍስና እሙናት ክንከውን ኣብ ከባቢና ድማ እሙናት ሰባት ንክንቀርብ ዘይእሙናት ሰባት ድማ ብዝተኻለና መጠን ዝወሓደ ግዜ ምስኦም ከነጥፍእ ክንፍትን ክትሕግዘና ትኽእል እያ ተፈቲኹማ ላይክ ኣቡዋ ናብ ሓውኹም ናብ ሓፍትኹም ኣሕልፍዋ ከም ወትሩ ናትኩም ሓሳብ ናትኩም ርእቶ ናትኩም ኣተባብዒ ቃላት ድማ ኣብ ኮሜንት ክፅበየኩም እየ እናበልኩ እዛ ርእስቲ ኣብዚ ክውድየ ኣብ ካልእ ክሳብ ንራኸብ ደሓንኩ ንብለኩም ስሰናዩ ቻው እዚ እጂ ከም ንሪኦ ዘለና ክንዲዚ ኢንቨስቲጌረ ካብቲ ግዜ ትካዕበለት ሓደ ክሳብ ሕጂ ዘሎ ግዜ ድማ 12994 ፍራንክን ወሊዱ
ብፐርሰንቴጅ ክረአ ከሎ 31.6 ከም ዝወለደ ይሕብረኩም ኣለና